ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ብፌደሬሽን ብሽክለታ ዞባ ማእከል ተወዲቡ ናይ ሰለስተ መድረኻት ዕምሪ ዘሎ ውድድር ዘዋሪት ዋንጫ ዞባ ማእከል ሰንበት 23 ሚያዝያ ኣብ ጎደና ኣፍዓበት ከባቢ እንዳ ማርያም ብናይ ካልኣይ መድረኽ ውድድሩ ቀጺሉ ውዒሉ። ኣብዛ ጸወታ ተቐዳደምትን ዓበይቲ 23 ዓመትን 130 ኪሎ ሜተር ንምሽፋን 72 ተቐዳደምቲ ኣብ መስርዕ ተረኺቦም ውድድሮም ጀሚሮም። ጉጅለታት ክመቓቐላን ክእከባን ድሕሪ ምውዓል ድማ ካብ ኩለን ክለባት ዝተዋጽኡን ክልተ ናይ ውልቂ ተቐዳደምትን ዝርከብዎም 12 ተቐዳደምቲ ካብ ዓባይ ጉጅለ ብምህዳም ክሳብ ፍጻመ በጽሑ። ኣብ ዘካየድዎ ሓያል ቅጽበታዊ ውድድር ድማ ተቐዳዳማይ ጴጥሮስ መንግስ ካብ ኤሪተል ንወዲ ጋንትኡ ዮኤል ሃብተኣብ ኣኸቲሉ ብናይ 2 ካልኢት ግዜ በሊጹ ንውድድሩ ብ3 ሰዓትን 11 ደቂቕን 53 ካልኢትን ብዝኾነ ግዜ ቀዳማይ ኮይኑ ክዕወት እንከሎ፣ ሚልክያስ ማእከለ ካብ ኣስቤኮ፣ ኣኽሊሉ ገብረሂወት ካብ ሰምበል፣ ዓወት ኣማንን ኣኽሊሉ ኣተሽምን ክልቲኦም ካብ ደንደን፣ ዳይኖም ፍጹም ብርሃን፣ ኤቨን ረዳእን ክልቲኦም ካብ ኣስቤኮ፣ ጳውሎስ ገብረሚካኤል ካብ ደንደን፣ ሳሙኤል ተወልደ ካብ ሰምበል ካብ ሳልሳይ ክሳብ 10ይ ብምዕዋት ብሉጽ ግዜ ኣመዝጊቦም። ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ 88 ኪሎ ሜተር ተቐዳዳሚት ቅሳነት ወልደሚካኤል ካብ ሰራይር ሳዋ ንብርኽቲ ፍስሃየ ካብ ጋላ ነፍሒ ኣኸቲላ ንውድድራ ብ2 ሰዓትን 29 ደቂቕን 7 ካልኢትን ብዝኾነ ግዜ ቀዳመይቲ ኮይና ክትዕወት እንከላ፣ ኣድያም ዳዊት ካብ ደንደን ድማ ብሽክለታ ኣባላሽያ ብምትራፋ ብ1 ደቂቕን 36 ካልኢትን ፍልልይ ሳልሰይቲ ኮይና ተዓዊታ። ድሒረን ሕንጻጽ ካብ ዘርገጻ ተቐዳደምቲ ድማ ዮርዳኖስ ርእሶም ካብ ደንደን፣ ኤደን ተስፋሚካኤል ካብ ሰራይር ሳዋ፣ ሚዛን ሃብተሚካኤል ካብ ጋንታ ደቡብ፣ ፌበን ሃይለ ካብ ሰራይር ሳዋ፣ ሳሮን ዳንኤል ካብ ደንደን፣ ሹሻን ሃብቶም ሰራይር ሳዋ፣ ኣድያም ኢሳቕ ካብ ጋንታ ደቡብ ድማ ካብ ሳልሳይ ክሳብ 10ይ ናይ መድረኽ ዓወት ኣመዝጊበን። 90.2 ኪሎ ሜተር ንምሽፋን ኣንጊሆም ውድድሮም ካብ ዘካየዱ ተቐዳደምቲ ጁንየር ደቂ ተባዕትዮ ኣብ ዘካየድዎ መሳጢ ውድድር ተቐዳዳማይ ሮቤል ግርማይ ካብ ደንደን ንውድድሩ ብ2 ሰዓትን 15 ደቂቕን 16 ካልኢትን ብዝኾነ ግዜ ኣብ ሰዓት 40 ኪሎ ሜተር ብምርጋጽ ቀዳማይ ኮይኑ ክዕወት እንከሎ፣ ተቐዳደምቲ ሜሮን ምስግና ካብ ደንደን፣ ኬቨን ተኽለማርያም ካብ ኤሪተል፣ ያፌት ሰለሞን ብውልቂ፣ ኣማኑኤል ኢዮብ ካብ ደንደን፣ ፍናን ግርማይን ኣቤል ገብረሂወትን ክልቲኦም ብውልቂ፣ ሴም ኢዮብ ኣስቤኮ፣ ሰዓረ ሰመረ ካብ ኤሪተል ካብ ካልኣይ ክሳብ 10ይ ንዘሎ ደረጃ ተማቒሎም ናይ ካልኣይ መድረኽ ውድድሮም ዛዚሞም። ብሓፈሻ ኣብዚ ትማሊ ሰንበት ዝተኻየደ ናይ ካልኣይ መድረኽ ውድድር ሜሮን ተሸመን ኣድያም ዳዊትን ብሉጽ ጸወታ ብምርኣይ ካብ ተዓዘብቲ ሞገስ ረኺቦም። ተቐዳደምቲ ማውንቴን ባይክ እውን ቀዳም 22 ሚያዝያ ተመሳሳሊ ውድድር ኣብ ኤክስፖ ከባቢ ሓምሻይ መደበር ፖሊስ ኣካይዶም ነይሮም። በዚ መሰረት ኣብ ክሊ ዕድመ 12ን 14ን 31 ኪሎ ሜተር ንምሽፋን 55 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ዳይሞንድ ሰሎሞን ትጽቢት፣ ማሄር ብርሃነ ናትና፣ ናኤብ ሳሙኤል ገዛባንዳ፣ ላሜ ኪዳነ ገጀረት፣ ሩፋኤል ሰመረን ኣሌክሳንደር ግርማይን ክልቲኦም ካብ ትጽቢት፣ ሮቤል ዳንኤል ገዛባንዳ፣ ሚልክያስ ሻምበል ካብ ሳሊና፣ ፍረሰላም ሙሴ ካብ ትጽቢት፣ ሳምሶም ክፍላይ ብውልቂ ክሳብ 10ይ ንዘሎ ደረጃ ተዓዊቶምሉ። ቀጺሎም ውድድሮም ካብ ዘካየዱ ክሊ ዕድመ 15ን 16ን እዮም። 40.5 ኪሎ ሜተር ንምሽፋን 107 ተቐዳደምቲ ኣብ መስርዕ ተረኺቦም። ኣብ ዘካየድዎ መሳጢ ውድድር ድማ ሚልክያስ ጸሃየን ኢዮቤል ኤፍሬምን ክልቲኦም ካብ ጎዳይፍ፣ ሰናይ ተኸስተን ኣዶናይ ኣማኑኤልን ክልቲኦም ካብ ትጽቢት፣ ኣሌክሳንደር በረኸትን ንፍታሌም ቅዱስን ክልቲኦም ካብ ገዛባንዳ፣ ኬቨን ዮናስ ካብ ሳሊና፣ ኣማን ሚካኤል ካብ ጽንዓት፣ ሳሙኤል ዮሃንስ ካብ ትጽቢት ካብ ቀዳማይ ክሳብ 10ይ ናይ መድረኽ ዓወት ኣመዝጊቦም። 45 ኪሎ ሜተር ካብ ዝሸፈና ተቐዳደምቲ ደቂ ኣንስትዮ ማውንቴን ባይክ ኣብ ዘካየድኦ ጸወታ ድማ ተቐዳዳሚት ሲዶና ሃብቶም ካብ ጋንታ ሰዋይት ክለይ ብዘይካ ንተቐዳዳሚት ራሄል ዑቕባይ ካብ ጋንታ ሳሊና ንኹለን ብዙርያ ብምግላፍ ናይ መድረኽ ዓወት ከተመዝግብ እንከላ፣ ራሄል ድማ ካልኣይቲ ኮይና ተዓዊታ። ዓበይቲ ማውንቴን ባይክ ልዕሊ ዕድመ 17 ልዕሊኡን 96 ተቐዳደምቲ 52.5 ኪሎ ሜተር ንምሽፋን ኣብ መስርዕ ተረኺቦም። ኣብ ዘካየድዎ ሓያል ውድድር ድማ ተቐዳደምቲ ናታን ሃብተኣብ ካብ ኣኽርያ፣ ናኡድ ወልደሚካኤል ካብ ትጽቢት፣ ኤስሮም ያዕቆብ ካብ ኣኽርያ፣ ዘካርያስ ዮናስ ብውልቂ፣ ኤርምያስ ዑቕባይ ካብ ትጽቢት፣ ዘርእሰናይ ካሕሳይ ካብ ገዛባንዳ፣ ናሆም ቢንያም ካብ ሳሊና፣ መድሃኔ ሰለሙን ካብ ኣኽርያ፣ ሮቤል ኪዳነ ኣባሻውል፣ ናሆም ሃብተጽዮን ብውልቂ ካብ ቀዳማይ ክሳብ 10ይ ተመራሪሖም ተዓዊቶም። ኣብ መወዳእታ ውድድሮም ካብ ዘካየዱ ዩዝ ተቐዳደምቲ ዳኮርሳ ድማ 60 ኪሎ ሜተር ንምሽፋን 29 ተቐዳደምቲ ኣብ መስርዕ ተረኺቦም ኣብ ዘካየድዎ መሳጢ ውድድር ድማ ቤኑር ተስፋሚካኤል ካብ ናትና፣ ዳንኤል መሓሪ ካብ ንስሪ፣ ኤስሮም ዮሃንስ ካብ ጎዳይፍ፣ ሱራፌል ታደሰ ካብ ገዛ ባንዳ፣ ሚልዮን ሙልጌታ ካብ ንስሪ፣ ኤቨን ዳንኤልን ያዲኤል ኤፍሬምን ክልቲኦም ብውልቂ፣ ናትናኤል መሓሪ ካብ ጎዳይፍ፣ በቲኤል ሽሻይ ብውልቂ፣ ኣቤል ሳሚ ካብ ናትና ተመራሪሖም ክሳብ 10ይ ብምዃን ተዓዊቶም። ገዲም ተጻዋታይ ክለብ ቺፖሊንን ናይ ቅድም ኣሰልጣኒ ሃገራዊት ጋንታ ኤርትራን ኣቶ ነጋሽ ተኽሊት ኣብ ውድድራት ኩዕሶ እግሪ ኣፍሪቃ ትሕቲ 17 ዓመት ኮሚሽነር ኮይኑ ክመርሕ ብማሕበር ኩዕሶ እግሪ ኣፍሪቃ ማለት ካፍ ተመሪጹ። ናይ ሎሚ ዓመት ውድድራት ዋንጫ ኣፍሪቃ ትሕቲ 17 ዓመት ካብ 25 ሚያዝያ ክሳብ 20 ግንቦት ኣብ ኣልጀርያ ክካየድ ምድላዋቱ ኣጻፊፉ ኣሎ። ነጋሽ ተኽሊት ሃገራዊት ጋንታ መንእሰያት ኤርትራን ዓባይ ሃገራዊት ጋንታ ኤርትራን ብመዝነት ኣሰልጣኒ መሪሑ ኣብ ዓበይቲ መድረኻት ታሪኻዊ ዓወታት ዝተጓናጸፈ ምኩር ስፖርታዊ ምዃኑ ዝፍለጥ እዩ። ኤርትራዊ ተቐዳዳማይ ብሽክለታ ኣኽሊሉ ኣረፋይነ ማልያ ሓዳስ ጋንቱ ሲርኪዩስ ሪዩስ ቴክኖርድ ለቢሱ ኣብ ዘካየዶ ፈላማይ ኣብ ምድሪ ኤውሮጳ ውድድር ዝነኣድ ብቕዓት ብምንጽብራቕ ብሰላም ውድድሩ ዛዚሙ። ኣብዚ ኣብ ቤልጅም ክካየድ ዝቐነየ ሓሙሽተ መድረኻት ዝነበረ ውድድር ኣርደን ቻሌንጅ 2023 ኣኽሊሉ ኣረፋይነ ኣብ ቀዳመይቲ መድረኽ መበል 38፣ ኣብ ካልኣይ መድረኽ ምስቲ ዝነበረ ሕማቕ ኩነታት ኣየር እቲ ውድድር ናብ 100 ኪሎ ሜተር ድሕሪ ምሕጻሩ መበል 55 ደረጃ፣ ኣብ ሳልሳይ መድረኽ ተቐዳደምቲ ውድድር ጀሚሮም 68 ኪሎ ሜተር ምስ ተጓዕዙ ብዘጋጠመ ከቢድ መውደቕቲ ኣብ ዓባይ ጉጅለ ብዙሓት ተሃስዮም ብኣምቡላንስ ናብ ሕክምና ስለ ዝተላእኹ እቲ ውድድር ክቋረጽ ተገይሩ። ኣብ ራብዓይን ሓሙሻይን መድረኽ ኣኪለ መበል 23፣ 20 ደረጃ ሒዙ ድሕሪ ምዝዛም፣ ኣብ ሓፈሻዊ ድምር ናይ ግዜ ማልያ መበል 15 ደረጃ ሒዙ ውድድሩ ብሰላም ዛዚሙ። ብዘይካዚ ኣኽሊሉ ኣረፋይነ ኣብ ካልኣይ መድረኽ ኣብ ናይ ኣንበሳ ዓቐብ ዘውህብ ነጥቢ ክልተ ግዜ ሳልሳይ ደረጃ ሒዙ ሕንጻጽ ብምርጋጽ ሽዱሽተ ነጥቢ ከዋህልል እንከሎ፣ ብሓፈሻ ድማ ታሽዓይ ደረጃ ክሕዝ በቒዑ። ኣብዚ ውድድር ኣኽሊሉ ኣረፋይነ ንሳልሳይ ደረጃ ሒዙ ኣብ ፖድዮም ዝዛዘመ ወዲ ጋንቱ ኣርነ ባይርስ ብሉጽ ደረጃ ንኽሕዝ ናይ ጋንታ ስራሕ ሰሪሑ እዩ። ብሰንበት ኣብ ቤልጁም ኣብ ዝተኻየደ ናይ ሞኑመንት ውድድር ሌጌ ባስቶኒ ሌጌ መውደቕቲ ኣጋጢሞ ውድድሩ ዘቋረጸ ኮኾብ ተቐዳዳሚ ብሽክለታ ታዴጅ ፖጋቻ ብዝገበሮ ሕክምናዊ መጥባሕቲ ካብ ኣርባዕተ ክሳብ ሽዱሽተ ሳምንታት ካብ ውድድር ክእለ ምዃኑ ክለቡ ዩኤኢ ኤሚሬትስ ኣፍሊጣ። ኣብቲ ውድድር ብኸቢድ ወዲቑ ኣብ ጉንቦ ኢዱ መውደቕቲ ዘጋጠሞ ፖጋቻ ብሰንበት ድሕሪ እቲ ውድድር ዕዉት ሕክምናዊ መጥባሕቲ ኣካይዱ ናይ ምሕዋይ ግዜ ንምርካብ ናብ ሃገሩ ኣምሪሑ ከም ዘሎ ክለቡ ብሶኒ ኣብ ዘውጽኦቶ መግለጺ ሓቢራ። ሓኪም ናይታ ጋንታ ኣንድሪያን ሮቴኖ ብዛዕባ መጉዳእቲ ፖጋቻ ኣመልኪቱ ኣብ ዘውጽኦ መግለጺ፣ ፖጋቻ ኣብ ጉንቦ ኢዱ ብተወሳኺ ኣብ የእዳዉ ብርክት ዝበሉ ማህረምትታት ጸይሩ ኣሎ። ነዚኦም ድሕሪ ምሕዋይ ድማ ኣብ ዕጹው ገዛ ልምምዱ ክጅምር እዩ። ሓውዩ ናብ ስሩዕ ልምምዳት ንኽምለስ ካብ ኣርባዕተ ክሳብ ሽዱሽተ ሳምንታት ከድልዮ እዩ ክብል ገሊጹ። ፖጋቻ ነቲ ዝሓለፈ ዓመት ብዴንማርካዊ ቪንጌጋርድ ዝተመንጠሎ ክብሪ ቱር ደ ፍራንስ ንምምላስ ኣብ ዝቀራረበሉ ዘሎ እዋን እዩ እዚ መጉዳእቲ ኣጋጢሞ ዝርከብ። ክለቡ ዩኤኢ ኤሚሬትስ ንቱር ደ ፍራንስ ምድላዋታ ንምጅማር ኣብ መፋርቕ ወርሒ ግንቦት ኣብ በረኽቲ ቦታታት ሴራ ኔቫዳ ክትዕስክር እያ። ፖጋቻ ግን ካብቲ ክለቡ ወጢናቶ ዘላ ናይ ሰለስተ ሳምንታት ናይ ልምምድ ግዜያት ኣብ ዝተወሰኑ ጥራይ ልምምዳቱ ከካይድ ትጽቢት ይግበረሉ። መድረኽ ፕሪምየር ሊግ እንግሊዝ ረቡዕ 26 ሚያዝያ ኣብ ናይ 30 ዓመታት ታሪኹ ሓደ ካብ ዝዓበዩ ግጥማት ከካይድ እዩ። ንዝሓለፉ ትሽዓተ ኣዋርሕ ነታ ዋንጫ ንምዕታር ቀንዲ መተሃላለኽቲ ኮይነን ዝቐረባ ክለባት ኣርሰናልን ማንቸስተር ሲቲን ኣብ ኢትሓድ ንዋንጫ መን ዓተረ ክእንፍት ዝኽእል ኣዝዩ ንምርኣዩ ኮነ ንምጽዋቱ ኣዝዩ ትብሃግ ግጥም ከካይዳ እየን። ነዚ ግጥም ምኽንያት ብምግባር ድማ ስታትስቲካዊ ኣሃዛት ናይዘን ክልተ ክለባት ከነቕርብ። ማንቸስተር ሲቲ ኣብ ትሕቲ ፔፕ ጓርዲዮላ ካብ እትል ንደሓር ኣብ ኢትሓድ ንኣርሰናል ዓዲማ ኣብ ዘካየደቶም ሽዱሽተ ግጥማት ኣብ ኩሎም ብምዕዋት ብድምር 17 ሸቶ ከተመዝግብ እንከላ ሰለስተ ሸቶ ጥራይ እዩ ተመዝጊብዋ። ናይ መወዳእታ ስዕረት ማንቸስተር ሲቲ ብኣርሰናል ኣብ ኢትሓድ ኣብ 2015 ዝተመዝገበ ኮይኑ ኣርሰናል ኣብቲ ግጥም 2-0 ተዓዊታ ነይራ። ኣርሰናል ኣብ ዝሓለፉ 11 ርክባ ኣንጻር ማንቸስተር ሲቲ ኣብ ኩሎም ተረቲዓ። በዚ ድማ ማንቸስተር ሲቲ ኣብ ክንዲ ዝኣክል ግጥም ብኣርሰናል ክትሰዓር ዘይከኣለት ናይ ፈለማ ጋንታ ይገብራ። ኣርሰናል ኣንጻር ማንቸስተር ሲቲ ኣብ ዘካየደተን ዳሕረዎት 10 ግጥማት ኣብ ሰለስተ ጥራያ ሸቶ ከተመዝግብ ክኢላ። ኣብ ዝተረፉ ሸውዓተ ግጥማት ሸቶ ከተመዝግብ ኣይከኣለትን። ኣቐዲማ ኣርሰናል ካብ 37 ግዜ ርክባ ኣንጻር ማንቸስተር ሲቲ ኣብ ሽዱሽተ ግጥም ጥራያ ሸቶ ካብ ምምዝጋብ ተጸጊማ ጸኒሓ። ኣብ ዝሓለፉ ሽዱሽተ ተኸታተልቲ ክልተ ግጥማታ ክትዕወት ዝኸኣለት ማንቸስተር ሲቲ ካብ ዝሓለፉ 19 ግጥማት ኣብ 17 ግጥማት ዓወት ቀኒዕዋ። ኣብ ሓንቲ ተረቲዓ፣ ኣብ ሓንቲ ድማ ማዕረ ተፈላልያ። ማንቸስተር ሲቲ ኣብ ኢትሓድ ዝተረትዐትሎም ዳሕረዎት ኣርባዕተ ግጥማት ብናይ ከተማ ለንደን ክለባት እያ ተረቲዓ። ክለባት ቸልሲ፣ ቶተንሃም፣ ብረንትፎርድን ክሪስታል ፓላስን ንሲቲ ኣብ ሜዳ ኢትሓድ ዝረትዓ ክለባት ናይ ከተማ ለንደን እየን። ኣርሰናል ካብ ዳሕረዎት 11 ግጥማታ ኣብቶም ሽዱሽተ ልዳታ ብውሕዱ ክልተ ሸቶታት ኣዝሪቑ። ኣርሰናል ኣቐዲማ ኣብዚ ዓመተ ስፖርት ክልተ ልዕሊን ሸቶታት ኣብ ሓሙሽተ ግጥማት ተመዝጊብዋ እዩ። እዚ ቁጽሪ እዚ ግን ካብ 21 ግጥማት ዝተመዝገበ ምዃኑ ክዝንጋዕ የብሉን። እዚ ኣሃዝ ዳሕረዋይ መስመር ምክልኻል ኣርሰናል ካብ መወዳእታ ወርሒ ለካቲት ንደሓር ብቕዓቱ ቀኒሱ ከም ዘሎ ዘርኢ ህያው ኣብነት እዩ። ብኣንጻሩ ኣርሰናል ኣብ ዝሓለፉ ሸሞንተ ግጥማታ ክልተ ልዕሊን ሸቶታት ኣመዝጊባ። ኣብ ግጥም ኣንጻር ማንቸስተር ሲቲ ክልተ ሸቶ ምስ እተመዝግብ፣ ነቲ ኣብ ዓመተ ስፖርት 2018-19 ዘመዝገበቶ ናይ ትሽዓተ ግጥማት ምምዝጋብ ድርብ ሸቶ ክትመዓራረ እያ። ኣሰልጣኒ ኣርሰናል ሚኬል ኣርቴታ ከም ኣሰልጣኒ ጋነርስ ኣንጻር ማንቸስተር ሲቲ ኣብ ዘካየዶም ሽዱሽተ ግጥማት ዓወት ከመዝግብ ኣይከኣለን፣ ኣብ ኩሎም ተረቲዑ። ማንቸስተር ሲቲ እታ እንኮ ብኣርቴታ ክትሰዓር ዘይከኣለት ጋንታ እያ። ኣርሰናል ኣንጻር ማንቸስተር ሲቲ ገጢማ ካብ ዘመዝገበተን ክልተ ዳሕረዎት ሸቶታት ብቡካዮ ሳካ ኣብ ኤምሬትስ ዝተመዝገባ እየን። ኣብ ሓደ ዓመተ ስፖርት ኣብ ኢትሓድን ኤምሬትስን ንማንቸስተር ሲቲ ሸቶ ከመዝግበላ ዝኸኣለ ናይ መወዳእታ ተጻዋታይ ኣርሰናል ቲዮ ዋልኮት እዩ። ኖርዌጃዊ ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ኣብዚ ዓመተ ስፖርት 32 ሸቶታት ብምምዝጋብ ንኮኸብ ኣመዝጋቢ ሸቶ ኣብ ዝግበር ዘሎ ቅልስ ብዘይተዓጻጺ ይጓዓዝ ኣሎ። 20 ካብዘን ብሃላንድ ዝተመዝገባ ሸቶታት ኣብ ኢትሓድ ዝተቖጸራ እየን። በዚ መሰረት ሃላንድ ነቶም ኣብ ዓመተ ስፖርት 2007-2008 ኣብ ኦልድትራፎርድን ኣንፊልድን 21 ሸቶ ዘመዝገቡ ክርስቲያኖ ሮናልዶን ፈርናንዶ ቶረስን ተኸቲሉ ኣብ ሜዳ ክለቡ ኣብ ሓደ ዓመተ ስፖርት ዝበዝሐ ሸቶ ዘመዝገበ ተጻዋታይ ንዝብል ክብሪ ንምስባር ተቓሪቡ ኣሎ። ናይ ክንፊ ኣጥቃዓይ ኣርሰናል ጋብሪኤል ማርቲኔሊ ካብ ዝሓለፉ 10 ግጥማት ኣርሰናል ሸሞንተ ሸቶን ሰለስተ ቀረብን ብምብርካት ኣብ 11 ሸቶ ክለቡ ተሳቲፉ ኣሎ። ብሓፈሻ ማርቲኔሊ ኣብዚ ዓመተ ስፖርት 15 ሸቶ ፕሪምየር ሊግ እንግሊዝ ኣመዝጊቡ ኣሎ። ኣብ ፕሪምየር ሊግ እንግሊዝ ቅድሚ ሕጂ ዝኾነ ብራዚላዊ ተጻዋታይ ልዕሊ 16 ሸቶ ኣመዝጊቡ ዝፈልጥ የለን። ኣጥቃዓይ ሊቨርፑል ሮበርቶ ፊርሚኒዮ ኣቐዲሙ ኣብ ሙሉእ ዓመተ ስፖርት 2017-2018 15 ሸቶ ኣመዝጊቡ ዝጸንሐ እንኮ ብራዚላዊ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።